ሰላም ክቡራት ወለዲ፣ እንኳዕ ዳሕና መጻኹም። ሎማዓንቲ ከምዚ ዝተለመደ ያው ንህፃናት ዝተመጣጠነ ምግቢ ኣሰራርሓ ክንርኢ ኢና። እና ሎማዓንቲ ምግብና ልኾን ሩዝ በትክልቲ ከመይ ጌርና ከም ንሰርሕ ካብ 1 ዓመት ጀሚሮም ለለዉ ህፃናት ክሻብ ትምህርቲ ቤት ኣብ ናብ ምሳሕ ኣቕሕኦም ጌርና ቋፂርና ክንሰዶም ንኽእል ዓይነት ምግብታት እዩ። ንሎማዓንቲ ያው እዞም ትሪእዎም ኣለኹም ካሮት፣ ዝኩኒ እና ኣበባ ጎመን፣ ብትግርኛ እንታይ ከም ዝበሃል ኣይፈልጦ። ኣበባ ጎመን ሰለስቲኦም እየ ተጠቒመ፣ ጻዕዳ ሽንኩርቲ ማለት እዩ። እስኻትኩም ንደለኹሞ ዓይነት ኣትክልቲ ምጥቃም ትኽእሉ ኢኹም ማለት እዩ። ንኣብነት ብሮኮሊ ምጥቃም ይከኣል እዩ። ካልኦት ዝደለኹሞ ዓይነት ኣትክልቲ ተጠቒምኩም፣ ድንች፣ ሽኮር ድንች፣ ካልኦት ዝተፈላለዩ ዓይነት ኣሕምልቲ፣ ቆስጣ ወይም ድማ ጎመን ወይም ስፒናች፣ ዝተገነየ ዓይነት ኣብ ገዛ ለሎ ዓይነት ተጠቒምና። ነገር ግን እቲ ዋና ነገር እንታይ እዩ? ኣብ ብዙሓት ገዛታት፣ ኣብ ብዙሓት ወለዲ ንሪኦ ስሕተት እኒኦ። ሩዝ በይኑ ቀቂልካ ምሃብ፣ ፓስታ በይኑ ቀቂልካ ምሃብ፣ ከምዚ ዓይነት ልምድታት፣ መኮረኒ እና ድሓር እቶም ደቅና እቶም ዋና ዋና እቶም መሰረታዊ ዝኾኑ ኣድለይቲ ነገራት ተይረኸብዎም ይቐሪ ማለት እዩ። ስለዚ ከምኡ ንኸይኮን እቲ ለሎ ኣብ ገዛና ለግነናዮ ዓይነት ኣሕምልቲ ፍረምረ ብምጥቃም እቲ ለለና ነገር ስጋ ክኾን ይኽእል ወይ ንዓሳ ስጋ፣ ና ደርሆ ስጋ፣ ና በጊዕ፣ ዝተፈላለዩ ዓይነት ነገራት ወሲኽና ክነህቦም ይግባእ ማለት እዩ። እዚ ማለት ሓደ እቲ ካብ ብቆልዕኦም ጀሚርና ብዚ መንገዲ ተመጊብናዮም ክለዓበዩ ክኸዱ ተለዉ እውን ኣየጸግሙናይ ማለት እዩ ንኽበልዑ። ካልኣይ ነገር ድማ እቲ ዋና ነገር ካብ ብቆልዕኦም ጀሚሮም እቲ ዋና ዋና ኣብ ኩሉ ምግብታት ለሎ ንጥረ ነገራት ክረኽቡ ተኽኢሎም ብኣእምሮ ይኹን ብኣካላዊ ዕቤቶም ብጣዕሚ ብጽቡቕ መንገዲ ይኾን ማለት እዩ። ስለዚ ደቅና ብዚ ዓይነት መንገዲ ኢና ክንምግቦም ዘለና ማለት እዩ። ካብ መጀመርያ ጀሚርና ኩሉ ነገር ኣብ ገዛና ለሎ ነገር ተጠቒምና ክነልምዶም እኒና። ግዴታ ሃፍታም ወይም ድማ ኩሉ ነገር ለለና ሰባት ይኹ ክንኾን የብልናይ። ንኣብነት እቶም ትሪእዎም ኣለኹም ኣነ ዝጥቀሞም ኣለኹ ብቐሊሉ ኣብ ቀረባና ክንረኽቦም ንኽእል ዓይነት ኣሕምልቲ ፍረምረ እዮም ማለት እዩ። ስለዚ ብዚ ትሪእዎ ኣለኹም መንገዲ እተን ክልተ ዘለላ ጻዕዳ ሽንኩርቲ ኣዳልየ እኒኦ ክልሒፀ፣ እቶም ልልሓፅኽዎም ለዳለኹም ኣሕምልቲ ድማ ብዚ ትሪእዎ ኣለኹም መንገዲ ብዚ ና መፈቕፈቒ ደቃቕ ፓርት በኩል ገይረ ብዚ ትሪእዎ ኣለኹም መንገዲ ድቕቕ ኣቢለ ማለት እዩ ክፈቕፍቖ። ምኽንያቱ ተይተርእዮም ብደንቢ ተይፈለጥዎ፣ እዚ ኣትይዎ እዩ፣ እዚ እኒኦ እዩ፣ ኣይደሊ ምናምን እንተይበሉ፣ በቃ ብምሽዋድ ማለት እዩ፣ ሸዊድና ክነበልዖም ንኽእሎም ማለት እዩ። ብጣዕሚ ብጣዕሚ ደረጃ ተመጺኹም ብጣዕሚ ጥዑም እዩ። ብፍላይ ካሮት መዓር መዓር ናይ ምባል ባህሪ ስለለሎ። ስለዚ ብዚ መልክዑ እዚ ኣዳልየ ወዲአ እኒኹ ማለት እዩ። ኣብ ዝርግሕ ዝበለ መጥበሻ ተልኾን ይምረጽ። ብዚ ትሪእዎ ኣለኹም መንገዲ እቲ ጻዕዳ ሽንኩርትና እቲ ዘይቲ ገይረ ንእሽተይ ምስ ሞቐ እቶም ኣሕምልቲ ዝተዳለዉ ከእትዮም እየ ማለት እዩ። ኣነ ዝተጠቐምክዎ ዘይቲ ና ኦሊቭ ኦይል እዩ። ይቅርታ፣ ሳንፍላወር ኦይል ማለት እየ። እስኻትኩም ዋላ ኦሊቭ ኦይል ዝደለኹምዎ ዓይነት ና ዘይቲ ዓይነታት ምጥቃም ትኽእሉ ኢኹም ማለት እዩ። ብዚ ትሪእዎ ኣለኹም መልክዑ ኩሎም ብሓደ ገይረ፣ ምኽንያቱ ተመሳሳሊ ና ምድቃቕ መጠን ስለለሎም ብሓደ ተእተናዮም ምንም ጸገም የብሉ ማለት እዩ። ስለዚ ኢቭን ከለሩ ብጣዕሚ ደስ በሃሊ ከለር እዩ ለሎ፣ ከለርፉል ማለት እዩ። ጥቕሙ ለብኡ ልክዕ ካሮት፣ መብዛሕትኦም ኣሕምልቲ ብቫይታሚን ማዕበል እዮም፣ ብዙሕ ቫይታሚን ዘለዎም እዮም። ቫይታሚን ድማ ደቅና ሕማም ናይ ምክልኻል ዓቕሞም ብደንቢ ጠንካራ ንክኾን እዩ ዝገብሮም እና ብዚ መንገዲ እዚ ብዙሕ ሓዊ፣ እቲ ሓዊ ኣንእስ ኣቢለ እየ ገይረዮ። ምኽንያቱ ሓዊ ክበዝሖ የብሉ ምእንታን ከይቃጸል። ካልኣይ ድማ ከምዚ ትሪእዎ ኣለኹም ብደንቢ ደቂቑ ስለ ዝተዳለወ ቶሎ ናብ ምብሳል ዕድል እኒኦ። ስለዚ ብፍጥነት ስለ ዝበስል ንእሽተይ ሓዊ ገይረ ሙሉእ ብሙሉእ ምእንታን ክበስል ይገብሮ ኣለኹ ማለት እዩ። ምስ ትሪኦ ኣለኹም ኣገላብጥ ኣቢልና ብደንቢ ማክሲመም 3 ደቂቓ ጥራሕ ተጠቒምና ንባዕሉ እኹል እዩ ማለት እዩ ንክበስል። ኣሕምልቲ እውን እቲ ትሕዝትኡ ክስእን የብሉ፣ ብዙሕ ሰዓት እንድሕር ኣብሲልናዮ ትሕዝትኡ ናብ ምስኣን ዕድል ስለለሎ ከም ትሪእዎ ኣለኹም ጌርና ለኩሉ እቲ ሓዊ ክባፃሕ ተጌርና እኹል እዩ ማለት እዩ። ንኸይሓርር ንእሽተይ ማይ ጠብ ኣቢለሉ እኒአኹ። ድሓረ ንእሽተይ ከቕላሊ እየ። በቃ ካብዚ ብላዕሊ ብዙሕ ሓዊ ኣየድለይ። እቲ ቪድዮ ንኸይነውሕ ብልተኻእለኒ መጠን እየ ንምሕፃር ልሙክር ኣለኹ። ምክንያቱ ኦልሞስት ካብ 10 ደቂቓ ብላዕሊ ስለ ዝኾነ ኣሎ ማለት እዩ። ስለዚ ክሻብቲ ኣትክልቲ ለዳሊ እቲ ሩዝ ላብሰልኽዎ እየ ፀኒሐ መጀመርያ። ያው እቲ ቪድዮ ንምሕፃር ኢለ ማለት እዩ። ስለዚ እቲ ሩዝ ቅድሚ ምእታይ ግን ከምቲ ንሪኦ ኣለኹ ተኮይኑ ንእሽተይ ብዝሕ ኢሉ ስለ ዝኾነ እቲ ኣትክልቲ፣ ጠቕላላይ ኣትክልቲ ብዚ መልክዑ ቀኒሰዮ እኒአኹ ማለት እዩ። እዚ ዝቐነስክዎ ኣብ ፍሪዘር ኣፅኒሐ ድሓረ ልድራር ብስጋ በጊዕ ወይ ድማ ብዓሳ ስጋ ገይረ ብልደቐቐ ማለት እዩ። ብካሊእ ምግቢ፣ ምስ ካሊእ ምግቢ ገይረ ኣዳልየ ክህቦም እየ ማለት እዩ። ዘይቲ ንእሽተይ፣ ያው ሩዝ ዘይቲ ብዝሕ ክብል ተሎ ይፈቱ እዩ። ስለዚ ዘይቲ ንእሽተይ ወሲኸሉ እኒአኹ ማለት እዩ። ድሓረ እቲ ሩዝ ምውሳኽ ማለት እዩ። እዚ ናብ መጨረሻ ስቴፕ እዩ። ድሕሪ ሩዝ ምውሳኽና ብዙሕ እንትን ለድሊ ነገር ኣይኮነ ማለት እዩ። ሓዊ ብዙሕ የድልየናይ፣ ብደንቢ ንሓዋውሶ። እቲ ሩዝ ምስ ወሰክኹ ብዙሕ ግዜ ደቀይ፣ ብፍላይ እታ ዓባይ ጓለይ ቅመም ፈታዊት እያ። ቅመም ፀብሒ ምግቢ ይጥዕም እዩ፣ ተይበዝሐ፣ ልጣዕሚ ልኣክል ንእሽተይ ማለት እዩ። ብፍላይ ንህፃናት፣ ብጣዕሚ ህፃናት ተኮይኖም እንተለይ ንጥቀም ይምረፅ። ደቀይ ስለ ልፈትዩ ኣብ ሩዝ ድማ ኣነ ኩለና ነቲ ሙሉእ ፋሚሊ ክሰርሕ ተለኹ ዋላ ከሙን እና ቀረፋ ይጥቀም እየ። እዚ ኸዚ ዝገብሮ ኣለኹ ክልቲኡ እዩ። ከሙን እና ቀረፋ ሩዝ ብጣዕሚ እዮም ለጥዕምዎ፣ ዋላ ንባዕልኹም ተዳልዩ ተለኹም ማለት እዩ። ድሓረ ጨው ገይረ እኒአኹ፣ ሰለስቲኦም ብቻ ወሲኸ ምሕዋስ ማለት እዩ። ሓዋዊሰ ምስ ወዳእኹ ሓዊ ኣየድልየኒ፣ እኹል እዩ እቲ ሓዊ ማለት እዩ። ካብዚ ብላዕሊ እንትን ክኾን የብሉ፣ እቲ ሩዝ ለምእንታን ከይቦክዕ በዚ መንገዲ እዚ ብምትሕዋስ ሓወይ ኣጥፊኤ፣ ያው ላብ ምቅርራብ ክኸድ እየ ማለት እዩ። ብዚ ኣጋጣሚ እዚ ሓደሽቲ ዝኾንኩም ሰብስክራይብ ዘይገበርኩም ሰብስክራይብ ንክትገብሩ ይዕድመኩም። እቲ ቪድዮ ሪኢኹም ምስ ወዳእኹም ኮሜንትኹም ኣብ መጨረሻ ኣቕምጡለይ፣ ተፈቲኹምዎ ላይክ ክትገብርዎ ይሓተኩም ማለት እዩ። ያው እቲ ዋና ነገር ናይኻትኩም ኮሜንት እዩ ንምብርትታዕ፣ ትኽክል ዘይኮኑ ነገራት ድማ ንምስትኽኻል ልጠቕመኒ ማለት እዩ። ስለዚ ኮሜንትኹም ኣብ ኮሜንት ሴክሽን ምፅሓፍ ኣይትረስዑ ልምባል እዩ። ኸዚ ያው ከምዚ ትሪእዎ ኣለኹም ኩሉ ነገር ተሓዋዊሱ ወዲኤ እኒአኹ። ደጊም ደቀይ መሓዝኦም እውን ጎረቤት ሒዞማ መፂኦም እኒኡ። ያው ኣርባዕተ ማለት እዩ። እታ ንረእኹም ኣትክልቲ ተጠቒመ ኣርባዕተ ቆልዑ ጥዕንኡ ዝተሓለወ ምግቢ ኣዳልየሎም እኒኹ ማለት እዩ። ኣብ ገዛና ለሉ ግዴታ ክልተ ሰለስተ ዓይነት ኣትክልቲ ክኾን ይኾን እዩ ዝፅበየና። ታለላ ግን ክንጥቀመላ ይግባእ ማለት እዩ። ክንጥቀመላ እኒና ደቅና ተመጣጠነ ምግቢ ክረኽቡ ተኮይኖም ተብ ገዛና ለሎ ነገር ክንምግቦም እኒና። እቲ ዋና ነገር ከመይ ጌርና ንመግቦም እዩ። ምክንያቱ ህፃናት ብተፈጥሮ ምግቢ ካብ ምብላዕ ምጭዋት እዮም ይፈትዩ። ስለዚ እቲ ምግቢ ሰሓቢ ብልኾነ መንገዲ፣ ደስ ኢልዎም ክበልዕዎ ብልኽእሉ መንገዲ ጌርና ምምጋብና እዩ እቲ ዋና ነገር። እና እሱ ደሞ ብዙሕ ኮስት ለለዎ ወይም ድማ ብዙሕ ኣድካሚ ኣይኮነ። ከም ዝረእኹምዎ ዲስ ማች ቀሊል ዝኾነ ስራሕ እዩ ማለት እዩ። ኣብዚ ክንርስዖ ዘይብልና ነገር እቲ ፃዕዳ ሽንኩርቲ ዓንቶ ለእትኽዎ፣ ክነዳሊ ተለና ንደቅና ኣውፂና ክንድብሮ እኒና ከይንርስዕ። ምክንያቱ ተበሊዖምዎ ያው ብጣዕሚ ስለ ዝመርር፣ ኣቐዲምና ቅድሚ ምድላውና ክነውፅኦ እኒና ማለት እዩ። ኣነ ኸዚ ኣውፂኤ እያ እኒኹ። እንግዲህ ልዞም ኣርባዕተ ቆልዑ እንትኾን ብዘረእኹምዋ መልክዑ እኽልቲ ካብ ሩዝ ልግነ፣ ካብቶም ኣሕምልቲ፣ ካብ እኒ ብሮኮሊ፣ ማለት እዩ ኣበባ ጎመን፣ ካብ ካሮት፣ ካብ ዝኩኒ፣ ካብ ፃዕዳ ሽንኩርቲ ልግነዩ ኩሎም ኒውትሪየንትስ ደቅና ረኺቦም እኒኦ ማለት እዩ። መጠኑ ብለየገድስ ታለላትና ነገር ግን ብኣግባቡ ተጠቒምና ደቅና ክንምግብ ንኽእል ኢና። እዚ ኣብ ምሳሕ ንትምህርቲ ቤት ሒዞምዎ ዝኸዱ እውን በዚ መንገዲ እዚ ጌርና ወይ ስጋ ወይ ካሊእ ኣድላይ ነገር ወሲኽና እንቋቑሖ ፈርፊርና እውን ኣብ ላዕሊ ብላዕሊ ክንውስኸሉ ንኽእል ኢና። ንደቅና በዚ መንገዲ እዚ ጌርና ክንምግብ ንኽእል ኢና ማለት እዩ። እዚ ያን ያህል ኮስትሊ ይኾነ፣ ያን ያህል ድማ ኣድካሚ ይኾነ። ስለዚ ኣብ ደቅና ትኹረት ንግበር፣ ደቅና ንመግብ፣ ባዕልና ንመግብ፣ ብለለና ንመግብ ክብለኩም ይደሊ። ከምዚ ትሪእዎ ኣለኹም ምሳሕ ደቀይ ማለት እዩ። ኣነ እውን ቀዳም ስለ ዝኾነ ያው ምስኣቶም ኣብ ጎኖም ኮይነ ቡና ላሰተኹ፣ እሶም ድማ ኣብ ጥቓይ ኮይኖም ላተጫወቱ፣ ደስ ኢልዎም ኢንጆይ ላገበሩ ምስሖም በሊዖም ፈትዮምዎ እኒኦ ማለት እዩ። ላበልዑ ላሃቡኒ ምላሽ ድማ ኣብቲ መእተዊ ርኢኹም ኢኹም ማለት እዩ። ደቀይ እታ ጎረቤት ያው ጎረቤት ስለ ዝኾነት ክቐርፃ ፍቓድ ስለ ለይጠየቅኩ እዩ። ስለዚ ከምዚ ትሪእዎ ኣለኹም ተዳልዩ ወዲእና እኒና ማለት እዩ። ስለ ምክትታልኩም ብጣዕሚ የመስግን። ኣብ ካሊእ ቪድዮ ክሻብ ንጋነ። ብሰላም የጋነየና። ቻው ቻው።